زي خبركم تخطاتلتي فنو اري تي في كما يتمسيو صباح عيد مولد النبي ونخلهم مؤمنا المسلمين روح زعيدكم هنا لكم ناتمننا صباح حزبه وبعل مخانو نحبر نازي ساعة استدالو زينا ومسنادو حزالكم قريبا زلخو دانيال غوبري كساف فصانه مكتالكم بخبرنا عدمكو كاندي ارستاتو قدم كما دوز وعن سبان فتاتو بمقنقام حدش مدبا سرحان سيسو أب حقاز أبدو تحنات مسارات نقول إلا تقرع عودة تتقايدو أبزبا دوب مدبات مشاطة وتمرتين محيال زحقز عودة تتقايدو بريزدنت زيمبابوي بزي حقاو من قد كاب هاقور زوصة غنزاو هزبك من لسووعو چاينا 400 ميغاوات إلكتريستي كمان كيوزقل حدش شكال نيكليساو ساعد دوكينا سمين كوريا حدش فتنة سدرة أخبراو بالستيك ميسايل أكايدا هماديج انفرو زبا عن سباب كل تشحن 10 شعاتن زي السلاسل متفتات مقمقام ناي كل تشحن 10 شمونتن وطن سرح حنسيسو ابتكاب كلهم نقصان زباتات ستوكلا أبالا سترخبا الأخيبا بوليتيكا ودابة دحان زخونا انتفتات كم تقايدك قلسن كالو ودابتات نمسفحن مدنفعن بزبالة اكسراح تعنان عبيسن دك آنستيون مرقال تما بتمرتن مكتاها سايل مدتاتن بيزلع عليك دفاع بمردات بسيحون زواتات اسماتن هبرن نصاكاب مخنشاب دك انستيوم واجن صعري محبر حب حفشان قحت حبرت سب دما بفلاي زرق مخانو دما تغليصو بزي كاز دك انستيو اب تمرتك سغما زغبر متبع وتاو لوط يمص كم زلو اب زقربو صبصابات بريو اخيبنياتات اب مدب لقاح دك انستيو متفا مهيمنتن ترو اب معباله دك انستيون محبر مش مشارخت زلو زندنان كالئن اب زبلو زعباتات سفح ميت اكايدن أما زازم أخيبا حلافي تامادة زبا عن سبا وزارو أمن حسن دك انستيو زمع بلو مدبات مسرعا متكبارن كاب كاندو مدبات محبر مخانو تغيسا دك انستيو اب محبره قطباون بوليتيكاون غسغاس هاجر غبو انتفتاتن كرغاغصان انصار دحر لمدتات باستفلاليه ملكا كقالسام بمزخار وصي زلو طن معوات ساتفو كلهم زملكتم اكلات كعزز صويعه أبنو زبا حقاز بجانفر مسترعيون سبا ودحناتن زوبا عن سبا ستودبه أبدحناتن مسالاتن قولعن بحفشام وقاد قدات المتاد ما بفلاي زتكور عودة زته بإعسان حمشان حدار تقايدو أبتي أبالاش ما قل مسالات قولعن ايتم الزبا وكلت بايتو هقراين محبرات مرحتا هيمانوت وكلت منسترتاتن كالوتن استساتفو عودة زته المسترعيون سبا ودحناتن حلافي أحد مسالات قولعو آتو مصي حدش محبراوي دحنت بمرقاس قباتن مسالاتن قولعن موحس سابرتعو عتب مدبات يتكبر كم زلو تغيسو ابتنو الزبا تنطف شماقل مسالات قولعون از قداي عبيا قلبو هبا كتسرحلون ورحاو ركباتن قمقماتن كتكايدنا زخاخيرون كي إلا دحنت قولعو اتو يناس رأيان حلافي أهدو تهدسو تنابيتي قدنان قوقوات تحت عدمان اتو كبرا ابتخزتن بوغنام كاندي تنقطاب زختمنا دحري مزرزار نمكتو من إسرائيل سبعو نحناتن بعتو بينتفلو كمزلو أنا سيروم تساتفتيش ما قلنا مسالات قولعو اب زقربتو نزا سلاسلتن تفتاتن زقات ما بدهوتاتن زملكت صبصاب دحري زكايد وزته صعبينات مراحة تحت عدمن زي تدليت انسن كمون صعبينات مهنشاب دك انستيو نمكتا وهدو زملكتن اكالات نمعزاز اب زخولو زعباتات بسفحي تمايتهم شماقلتات مسالات قولعو بدرجة هقر اب 4 كلتن وسان زباتات تاب زبا عن سباد ما اب شمونتن وسان زباتات قويمن كم زلوا سندات مسترعيون سبا ودحنتن يمالكتو أبسمرة ترانا بركتون ولنتاون لقص دم محيال زعلمت مرتاو سمينار تماليا بسمرة تخايدون برهان عند مسكال بملكة سبصام زدالو تحستو يسعب ريديئتن اب اوان مطعتين زقات امد ميتن متكا زدلي مطن دم نمركاب تران ابركتون ولنتاويان لقست دم نمحيال زعلمت مرتاو سمينار ب28 حدار اباسمرا ادراش هوسبيتال اورتا تقانعو ابزي بهاجراو بانك دمن هاجراو محبر ولنتاويان لقست دم نستودبت مرتاو سمينار مسفح اغلغلط عنا قربن طلبن دم يمططن سلازيله كاب سرحتنياتات منغستاويانن زي منغستاويانن تكالات كمون والقصابات زلقس دم مسسام كغبر بزعبا زغبو غسقاسات تزتيو ميديكال دايركتور هاجراو بانك دم ارترا اتو ابراهام يمانه ابزس مدره
بولنتا زلقس دم عمدحان هيوت زيغاتات بحافشا اب اوان حرس دما بفلاي ازي حقازي اب رأس مخانو نتي زلقس دم زفطرو ناي حلنا عقبتوين قليل سلا زيكوني زياده ابزن مدفع سرحلو خمزلو غليصو ابز اوان كولنتاويان زلقس دم متن دم 72 مئتاويت نايتي طلب طراي مالك كمزلو اتي 67 مئتاويت كابز دما اب غزي حرسن طنسن زغاط مدميتي كمتكاتا خمس عدل تحبيرو ሚኒስትር ጣና ቀረብ ወሑስን እኹልን ደም በደረጃ ሀገር በመረጋጋት ህይወት ዘጋታት ንምድሓን በመንገዲ ሀገራዊ ባንክ ደማቢሉ ጻርታት የካይዱ ቋተሎ ኣብዚ መዳይዚ ተሳትፎ ወለንታውያን ወሳኒ ምዃኑ እውን ተገሊጹ ሚኒስትር ጣና ዳይሬክተር ክሊኒካዊ አገልግሎት ዶክተር ጎይቶም መብራህቱ ኣብ ዘስምዑ መዛዘሚ መደረ ህይወት ዘጋታት ንምድሓን ዝግበር ወለንታውያን ልግሲ ደም መርኣያ ደረጃ ንቕሓት ሕብረተሰብ ምዃኑ ድሕሪ ምግላጽ ነዚ ከም ባህሊ ንምስራጽ ወለንታዊ ልግሲ ደም ንምስሳን ተራ ናይ ስራሕ ዝምድና ዘለውን ትካላት ክዓዝ ፀዊዑ ኣብ ዞባ ደቡብ መደባት ምሸታዊ ትምህርቲ ንምሕያል ዝሕግዙ ዓውደ ዘተ ተኻይዱ ወኪል ሪና ፊልሞን ትከባውን ዘዳለዎ ዜናዊ ጸብጻብ አርሴሞስ ሞሮም ኣብ ዞባ ደቡብ መደብ ምሸታዊ ትምህርቲ ብምግምጋም ንምሕያል ክግበር ኣብ ዘለዎን ምዝታይ ዝዓለመ ዓውደ ዘተ ብ23-24 ሕዳር ኣብ ከተማ መንደፈራ ተኻይዱ ኣብ ዞባ ደቡብ ሓላፊ ኣሃዱ ትምህርትን ዓበይቲ መምህር በላይ ኑር ሁሴን ኣብ ዝሓለፉ 7 ዓመታት ብዞባ ደረጃ ብዝተፈላለየ ምኽንያት ኣብ ስሩዕ ትምህርቲ ክቕጽሉ ንዘይከኣሉ ከምኡውን ብመደብ ትምህርትን ዓበይቲ ትምህርቶም ዛዚሞም ደረጃኦም ንዘዕበዩ ዜጋታት ዝተዋህበ ዕድላት ትምህርቲ ዝምልከት ጸብጻብ ኣቕሪቦም መምህር በላይ ኣብ ጸብጻቡ ኣብ 8 ንኡስ ዞባታት ናይ ማእከላይን ካልኣይን ደረጃታት ምሸታዊ ትምህርቲ ይወሃብ ከም ዘሎ ብምሕባር ካብ 2011 ክሳብ 2017 ንልዕሊ 14000 ተምሃሮ ኣገልግሎት ከም ተዋህበ ይኹን እምበር ኣብ መስርሕ ብዘጋጥሙ ሕጽረታትን ብድሆታትን እቲ መደብ ከም ትጽቢት ዝተገብረሉ ከም ዘይነበረ ኣንጺሮም ኣብ ሚኒስትሪ ትምህርቲ ሓላፊ ጨንፈር ትምህርትን ዓበይትን ንምዕባል ካሪኩለምን ኣቶ ትካቦ ኣይሙት ብወገኑ ብዝተፈላለየ ምኽንያት ኣብ ትግብዕ ዕድመ ናይ ትምህርቲ ዕድል ዘይረኸቡ ዜጋታት ትምህርቲ ዝቕጽልሉ ባይታ ተፈጢሩ ከም ዘሎ ብምጥቃስ ኩሎም ዝምልከቶም ብውህደት ክሰርሕሉ ዝግባእ ሃገራዊ መደብ ከም ዝኾነ ሓቢሮም ተሳተፍቲ ኣብ ዝሃብዎ ርእይቶ ኣብ ምሸታዊ ትምህርቲ ዝረኣዩ ድኽመታትን ሕጽረታትን ንምውጋድ ክትኣታቱ ኣብ ዘለዎ ሜላታት ኣሰራርሓ ድሕሪ ምዝታይ መደባት ምሸታዊ ትምህርቲ ናብ ኩሉ ከባቢታት ክሰፍሕ ተላብዮም ኣማሕዳር ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል ፍልጠት ዝዓጠቐ ዜጋ ማሕበረ ቁጠባዊ ምዕባለ ሃገር ቀላስ ተራኻን ዝፃወት ጠቒሱ ምሕያል ምሸታዊ ትምህርቲ ናይ ኣተሓሳስባ ኣሰራርሓን ኣረኣያን ለውጥን ምምጻእ ሓጋዚ ስለ ዝኾነ ምምሕዳር ዞባ ደቡብ ንምዕዋት እቲ መደብ ኩሉ ዝከኣሉ ክገብር ዘለዎ ድልውነት ኣረጋጊጹ ኣብ 13 ምሕዳራት ከባቢኑ ዞባ ዓዲ ቀይሕ ኣብ ትግባረ መደባት ልምዓት ዘተኮረ 7000 ህዝቢ ዝተሳተፉ ኣኺባታት ተኻይዱ ኣብ ከተማ ዓዲ ቀይሕ ኣብ ዝተኻየደ ኣኺባ ኣካያዲ ስራሕትን ዞባ ተዋሃብተ ኪዳነ ህዝብትን ዞባ ጽርግያ ይገላ ደምሒና ብክራማት ምስተበላሸወ ልዕሊ 32 ኪሎ ሜትር ከም ዝጸገነን መስመር ውሕጅ ከም ዝሰርሓሉን ጠቒሱ ኣብ ምድልዳል መሬት ምግራብን ኣከባብን መለሳ መሬት ከምኡውን ኣብ ምውሓዝ ጽሬት ኣከባቢ ዝናእ ስራሕ ይዕመም ከም ዘሎ ሓቢሮም ተሳተፍቲ ብግዳኦም ኣብቲ ከባቢ ዝውጠን መደባት ብኣድማዕነት ንኽትግበር ኣበርክቶኦም ክሕይሉ ምዃኖም ብምርጋጽ ዝካየድ ጎስጓሳት ክድፍኣሉ ተላብዮም ኣብ ዞባ ዓዲ ቀይሕ ን109 ዓድታት ዝጥርንፋ 21 ምምሕዳራት ከባቢ ኣለዋ تكتاتلو صناحكم زيناتات وشتا هاجر نيرو كبرات تعذبتنا سعبو نزقرب هاجراو زيناتات مكتالكم كتقصلو دقيمنا بخبرنا عدم بريزيدنت زيمبابوي إمرسون منانغاغوا بزي حقاو منقدي كاب هاجر زوصة غنزب حزبي أوشت سلست أوارح كملة صويعو እትጻውዒት ዝምልከቶ እሞ ነቲ ናይ ግዜ ገደብ ዘይኽበረው ልቀሰብ ይኹን ትካል ተሪር ሕጋዊ ስጉምቲ ክውሰደሉ ምዃኑ ፕሬዚደንት ምናንጋግዋ ብ28 ሕዳር ንሚኒስትራት መንግስቱ ኣብ ዝሃቦ መግለጺ ኣጠንቂቑ እዚ ጻውዒት እዚ ኣካል ናይቲ ብልሽውና ንምግታእ ሰፊሕ ስርሒት ንምክያድ ተወጢኑ ዘሎ መደብ ምዃኑ ድማ ኣብቲ ኣጋጣሚ ኣፍሊጡ ብርክት ዝበሉ ሰብ ነዚ ዚምባብዌን ኩባንያታት ተሃገርን በዚ ናይ ምጽራይ ስራሕ ግዳይ ክኾኑ ከም ዝኽእሉ ብኣግኡ ተኣሚቱሎ ب24 حدار قال محل ዝፈጸመ ፕሬዝዳንት ኢመርሰን ምናንጋግዋ ኣብ ምክታብ ልሽውና ምብርባር ቁጠባን ምፍጣር ጸጥታዊ ርግኣትን ኣተኪሩ ክሰርሕ ምዃኑ ምግላጽ ይዝከር ተርዮታት ብልሽውና ንቁጠባ ዚምባብዌ ካሃሲዩ ካብ ዝጸንሑ ንጥፈታት ምዃኑ ዘመልከቱ ሰብሰባት ብሰንኩ ዝበዝሑ መንእሰያት ዝርከቦም ዜጋታት ተሃገር ሽቕለት ኣልቦነት ኣጋጢሞም ከም ዘሎ ይረድኡ
መጠን ተሃዳስን ንጹህን ሰዓት ክብ ንምባል ዝሰርሕ ዘላ ቻይና 400 ሜጋዋት ኤሌክትሪሲቲ ከመንጩ ዝኽእል ሓድሽ ትካል ኒክሌሳዊ ሰዓት ዱኪና እዚ ካብ ብከላ ነፃ ዝኾነ ምንጪ ሰዓት ንመውዓይ ኣባይቲ ዘገልግል ኮይኑ ብደረጃ ዓለም ኣብ ከምዚ መዓላ ካብ ዝውዕሉ ኣቐዲሞም ዝተደኮኑ ትካላት ዝዓበየ ምዃኑ ጸብጻባት ኣመልኪቶም ኣብ ሓያሎ ሃገራት ዝተደኮኑ ተመሳሰልቲ ትካላት ካብ 200 ክሳብ 300 ሜጋዋት ኤሌክትሪሲቲ ጥራይ ዘመንጩ ምዃኖም ይግለጽ እዚ ኣብ ከባቢ ከተማ ቤጂንግ ኣብ 20 ሚልዮን ትርቢዒት ሜትር ዝተወደደ ትካል ን200,000 ስድራ ቤታት ውሑስ ኣገልግሎት ክህብ ከም ዝኽእል ሰብ መዚ ኮርፖሬሽን ኒክሌሳዊ ሰዓት ቻይና ሓቢሮም እዚ ሓድሽ ትካል ንጹህ ሰዓት ብሰንኪ ተጠቃምነት ከሰል ናብ ክልል ቻይና ክትፋን ዝጸንሐ ጋዛት ከጉድሎ ትጽቢት ይግበር ቻይና ክሊማዊ ለውጢ ንምግታእ ዝዓለመ ምትእታው ተሃዳስን ንጹህን ሰዓት ብሰፊሑ ዝሰርሓሉ ከም ዘለያ ትሕብር ሰሜን ኮርያ ብ28 ሕዳር ኣብ ዝኾነ ከባቢ ግዛት ኣሜሪካ ክበጽሕ ናይ ዝኽእል ባሊስቲክ ሚሳይል ዕዉት ፈተነ ከም ዘካየደት ኣፍሊጣ እቲ ስግረ ኣህጉራዊ ባሊስቲክ ሚሳይል ካብ ሰሜን ኮርያ ድሕሪ ምትኳሱ ን1000 ኪሎ ሜትር ተወንጭፉ ኣብ ማያት ጃፓን ከም ዝዓለበ ሰሜን ኮርያ ብመንገዲ ወግዓዊት መደበር ቴሌቪዥና ኣብ ዘውፅኣቶ መግለፂ ሓቢራ ኣሜሪካ ደቡብ ኮርያን ጃፓንን ነዚ ሓድሽ ፈተነ ኣትሪረን ብምኹናን ሰሜን ኮርያ ተካይዶ ዘላ ምዕባል ዓነውቲ ኣጽዋር ንመላእ ዓለም ኣስጋኢ ከም ዝኾነ ብምጥቃስ ህፁፅ ኣኼባ ባይቶ ጸጥታ ክካየድ ፀዊዕን ኣለዋ ጸሓፊ ሚኒስትሪ ምክልኻል ኣሜሪካ ጂም ማቲስ እቲ ባሊስቲክ ሚሳይል ቅድሚኡ ካብ ተፈተኑ ተመሳሰልቲ ሚሳይላት ብዝለዓለ ብራኸን ፍጥነትን ከም ተጓዓዘ ብምሕባር ኣብ ልዕሊ ኣሜሪካ ይኹን መሻርክታ ስጋእ ዝፈጥር ከም ዘይኮነ እዩ ኣገንዚቡ እዚ ከምዚ ኢሉ እንከሎ መልሰ ግብሪ ናይቲ ሰሜን ኮርያ ዘካየደቶ ፈተነ ስግረ ኣህጉራዊ ባሊስቲክ ሚሳይል ሓይልታቱ ወታደራዊ ልምምድ ኣሃታት ሚሳይል ከም ዘካየዱ ሚኒስትሪ ምክልኻል ደቡብ ኮርያ ኣፍሊጡ ሰሜን ኮርያ ብተደጋጋሚ ተካይዶ ዘላ ፈተነታት ባሊስቲክ ሚሳይል ኣብ ልዕሊኣ ሓያል እገዳታት እኳ እንተጸንዐ ዛጊት ፈተነታታ ካብ ምትግባር ዓዲ ከም ዘይወዓለት እዩ ዝግለጽ መንግስት ሶርያ ቀንዲ ማእከል ናይቲ ኣብ መንጎ ሓይልታት መንግስት ሶርያን ተቃውምቲ ሓይልታትን ዝካየድ ግጭት ምዃኑ ምህላው ኣብ ዝግለጽ ዞባ ምብራቃዊ ቁይጣ ምቁራጽ ተኽሲ ክካየድ ከም ተሰማዐ ውድብ ሕብራት ሃገራት ገሊጹ ላዕለዋይ ተጸዋዒ ሕብራት ሃገራት ኣብ ጉዳይ ሶርያ ስቴፈን ደ ሚስቱራ ብ28 ሕዳር ጎንጎንቲ ኣብ ከተማ ጀኔቭ ስዊዘርላንድ ዝካየድ ዘሎ ብሕብራት ሃገራት ዝተወደበ ሻምናይ ዘተ ሰላም ሶርያ ኣብ ዝሃቦ ጋዜጣዊ መግለጺ እቲ ናይ ምቁራጽ ተኽሲ እማመ ብሩስያ ከም ዝቐረበን መንግስቲ ሶርያ ከም እተቐበሎን ሓቢሩ ዞማ ምብራቃዊ ቁይጣ ሓደ ካብቲ ብሩስያ ቱርክን ኢራንን ተወዲቡ ኣብ ከተማ ኢስታና ካዛኪስታን ኣብ ተኻየደ ራብዓይ ዘተ ሰላም ሶርያ ካብ ወታደራዊ ግጭት ነጻ ክኸውን ስምምዕ ካብ ዝተበጽሓሉ 4 ዞባታት እዩ እቲ ካብ 2013 ብሓይልታት ሰራዊት መንግስቲ ሶርያ ተኸርዲኑ ዝጸንሐ ዞባ ካብ ወታደራዊ ግጭት ነጻ ክኸውን ኣብ ስምምዕ ምብጽሑ ንዝካየድ ዝነበረ ግጭት ብልዑል መጠን ከም ዘግደሎ እኳ ይግለጽ እንተኾነ ኣብ ዝሓለፈ ሳምንታት ግን እቲ ግጭት መሊሱ ከም ዝዓረገ ይሕበር እቲ ዝተበጽሐ ስምምዕ ምቁራጽ ተኽሲ ሰብኣዊ ረድኤት ናብቶም ኣብ ውሽጢ እቲ ዞባ ተኸርዲኖም ዘለዉ በርጌስ ንምብጻሕ ባይታ ዘጣጥሕ ምዃኑ ተገሊጹ ኣብ ጀኔቫ ብዝካየድ ዘሎ ዘተ ሰላም ሶርያ ሓበራዊ ተዛታይ ኮሚቴ ኣቂሞም ዝርከቡ ተቃወምቲ ሓይልታት ምስ ላዕለዋይ ተጸዋዒ ሕብራት ሃገራት ተኸታታሊ ዝርርብ የካይዱ ከም ዘለዉ ተፈሊጡሎ ንዝሓለፈ 5 ዓመታት ብሕብራት ሃገራት ተወዲቡ ዝተኻየደ ዘተ ሰላም ሶርያ ዛጊድ ዘምጽኦ ዓብ ለውጢ ከም ዘየለ ተዓዘብቲ ይሕብሩ ب28 ሕዳር ኣብ ኢንዶኔዥያዊት ከተማ ጃቫ ዝተኸስተ ህቦብላዊ ማዕበል ሰብኣውን ንዋታውን ክሳራ ኣውሪዱ በቲ ዕለቕለቕን ንህማም መሬትን ዘስዓበ ባህርያዊ ሓደጋ ብውሕዱ 19 ሰባት ከም ዝሞቱን ሓያሎ ዳሃን ጠፊኡ ከም ዘሎን ሰብ መዘት ሃገር ሓቢሮም ብሰንኪ ሓደጋ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕድወት ከም ዝወረደ ዝገለጹ እቶም ሰበስልጣን ኣሽሓት ነበርቲ ከም ተመዛበሉ ኣረዲኦም ኣብ ደሴት ባሊ ናይ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ኣብ ሳልስተ እዚ ብምንታጉ ኣሽሓት ነበርቲ ከም ተመዛበሉ ዘመልከቱ ጸብጻባት ዝተኸሲቱ ዘሎ ሓደጋ ህቦብላዊ ማዕበል ተወሳኺ ማሕበረ ቁጠባዊ ጸገም ፈጢሩ ከም ዘሎ ይረድኡ ኢንዶኔዥያ ብባህርያዊ ሓደጋታት ብተደጋጋሚ ካብ ዝጥቃዕ ሃገራት ዓለም ምዃና ይግለጽ መንግስት ፈረንሳ ዳግመ ህንጸት ናይተን ኣብ ዝሓለፈ ወርሒ መስከረም ዘጋጠመ ህቦብላዊ ማዕበላት ኢርማን ማርያን ከቢድ ዕንወት ዝወረደን ግዝኣታ ዝኾና ደሴታት ካሪቢያን ዝውዕል ፊናንሳዊ ደገፍ ክግበረሉ ናብ ኤውሮጳዊ ሕብረት ጠለብ ከም ዘቕረበ ተቃሊሑ
ሚኒስትር ጉዳያት ስግረ ባሕሪ ፈረንሳይ ብ28 ሕዳር ኣብ ዝሃቦ መግለጺ ኣብተን ደሴታት ብውሕዱ ናይ 2.4 ቢልዮን ዶላር ዕንወት ከም ዝወረደ ብምምልካት ኤውሮጳዊ ሕብረት ብባህርያዊ ሓደጋን ዝወረደ ዕንወት ንምህዳስ ዝውዕል ፊናንሳዊ ደገፍ ክገብር ሕቶ ቀሪቡ ከም ዘሎ ኣፍሊጡ ኣብ ልዕሊ ኣባል ሃገራት ዝወርድ ባህርያዊ ሓደጋ ዝውዕል ፊናንሳዊ ደገፍ ክግበር ኣብ ቀዋምቲ ሕብረት ስለ ዘሎ ኤውሮጳዊ ሕብረት 50 ሚልዮን ዩሮ ከበርክት ምዃኑ ጸብጻባት የመልክቱ ልዕሊ 9 ሚእታዊት ትሕተ ቅርጺ ናይዘን ግዝኣት ፈረንሳ ዝኾነ ደሴታት ካሪብያን ብህቦብላዊ ማዕበል ኢርማን ማርያን ከም ዝዓነወ ነበርተን ድማ ናብ ጎረባብቲ ሃገራት ከም ተሰዱ ይዝከር ኣብ ደቡባዊ ሸነኽ ቺለ ዝርከብ እምባ በረድ ኣብ 2 ስለተገምዐ ኣከባቢያዊ ሻቅሎት ፈጢሩ እቲ ዝተገምዐ በረድ 350 ሜትሮ ዝንውሓቱን 380 ሜትሮ ጎንን ዘለዎ ኮይኑ ብ28 ሕዳር ኣብ ማያት ሃገር ጸንበለል ክብል ከም ተረኣየ ተፈሊጡ እቲ ግማዕ ብዕብየቱ ኣብ ቺለ ኣብ 1990 ሰዓታት ድሕሪ ዘጋጠመ ተመሳሳሊ ተርእዮ ናይ ፈለማ ምዃኑ ጸብጻባት ኣከባቢ የረድኡ ጠንቂ ምግማዕቲ እምባ በረድ ንዓረገ ዝመጽእ ዘሎ ክሊማዊ ለውጡ ክኸውን ከም ዝኽእል ክኢላታት ኣከባቢ ይእምቱ ኣብ ዝሓለፈ ቀረባ ወርሕ ኣብ ከባቢ አንታርክቲክ ተመሳሳሊ ተርእዮ ከም ተኸስተ ዝፍለጥ እዩ ዝኸበርኩም ተኸታተልቲ ዜናዊ መሰናዶና ብዝዛዚምና ለና ዝስዕብ ዜና ስፖርት እዩ ናብ ምክኤል ሓድጉ የስግረኩም ብወገንና ፕሮምሸት يا غني لي سلام كيف تسعكم كبرات عزبتي على توزيع سبورت انه هاجرا فدريشن اتلتيكس ኤርትራን ክልተ ሳምንታት ኣብ ኣስመራ ክህቦ ጸንሐ ናይ ቀዳማይ ደረጃ ናይ ስልጠና ብሶኒ 27 ሕዳር ዛዚሙ ኣብቲ ብግርም ክልሰ ሓሳብን መደባት ትምህርቲ ተሰኒን 24 ሰልጠንቲ ኣብ ስታዲየም ኣስመራ ብኡጋንዳዊ ኪላ ስልጠና ውድድራት ኣትሌቲክስ ምብራቅ ኣፍሪቃ ሚስተር ቻርልስ ዝተዋበ ስልጠና ተካቲ ኣትሌታት ካብ ታሕቲን ዝፈርዩ ናብቲ ዓውዲ ድሌት ዘለዎም ጀመርታ ሰልጠንቲ ናብ ዝለዓለ ደረጃ ክሰጋገሩ ባይታ ዘጣጥሐ መንባሩ ዋና ጸሓፊ ሃገራዊ ፌደሬሽን ኣትሌቲክስ ኤርትራ ታደሰ ገብሩ ኣብታ ኣጋጣሚ ገሊጹ بمسرت حابرتا فدريشن أتلتيكس ኤርትራ ነቲ መደብ ካብ ዝተኸታተሉ 4 ደቂ ኣንስትዮ ዝርከባዎም 24 ሰልጠንቲ ብዝረኸቦ ብሉጽ ውጽኢት 4 ናብ ካልእ ደረጃ ማለት ሌቨል 2 ናይ ስልጣነት መደብ ዘሰጋግሩ ነጥቢ ምዝጋቦም ተፈሊጡ ኣብቲ መዛዘሚ ናይቲ መደብ ስልጠና ሰልጠንቲ ወረቐት ምስክር ተሳታፍነትን ናይቲ ስልጠና ካብ ኢድ ምክትል ፕሬዝደንት ሃገራዊ ኮሚቴ ኦሎምፒክ ኤርትራ አቶ መሓሪ መብራቱን ሓለፍቲ ሃገራዊ ፌደሬሽን ኣትሌቲክስ ኤርትራን ተቐቢሎም كلب قدم بشكلتا سنبل اب هاجر تشاينا كاب علت كلتا كساب 4 تحساس اب زنجر زور غوانزو بين مستاف لوم ربع نابتا هاجر امريحا نتا كلب نمفناو تمال سولوسا بيت صحفة كوميشن بالين سبورت ان اير ترابس تخايد سنسرعت كوميشنر بالين سبورت ان اير ترامب اسادر زمر تخلاب زسمعو قال تغراد انتي ابتو زصبي ماغرا وددر كان وترو زنا تودادرنت بنصبرا درجا قدم بشكلتا اير تران معقاب زرعله كواسو تلابيوم اكايد سراح كوبانيا سنبل اتو تسفاي غويتون بيجيدو عودي قدم بشكلتا نمعباي منغستي زغبر زلو كل مداو متبع اندغفن زمسغنن مسلي اير تراب علماو مدرخ زخلعن بمخانو تغرادمتي اب كل نتفتاتهم عبيت تعودن مرقاص ابز كير امام ابركتوم كعززو ازخاخيروم تغرادمتي امانيل صغاي سايمون موسى داويت يمانه دانيال غيلا موسى يوسف روبل تولدا اسلفو وددراتو زكايرا سلطان برخزره كلهم تغرادونتو اب استفرالي هاغرا وددرات تصيندو مسنحمن نتيجه صوبين بداي وددر بقعت مزامو فران كم زهبهم حابيروم كانتا قدم بشكلتا سنبل ابز هاغرا وددر كرت عقب ابز عبللو حد دما بيغلاغول جماغم بحرنا ابز كير قدم وددراتا كتكايدا تعزبتي على توزيع سبورت ابزي فتصم سلام